ሰላም ከመይ ተምሲኡ ክብራ ሰማዕትና ዝሃር መኒ ሚድያ እዩ ኣብ ናይ ሎም ረቡዕ 24 ግንቦት ምድላው ዜናና 250 ዓመታት ዝገበረ ሰነድ ኣዋጅ ፕረስ ሽወደን ሽልማት ዩኔስኮ ምርካቡ ተኾነ ግና ብዛዕባ መሰል ናጻ ፕረስ ሕጂ እውን ኣብ ሽወደን ገለ ኣሻቐልቲ ምዕባለታት ምህላዎም ኣብ ብርክት ዝበላ ክፋላት ሽወደን ባርዕ ሓዊ ክኽሰት ከም ዝኽእል ብኣገልግሎት ክሊማ ዝወፀ መተሓሳሰቢ ከምኡውን ኣብ ልዕሊ ሃገራት ዝፅዓን ቁጠባዊ እገዳ ንዝደኸዩ ክፋላት ሕብረተሰብ ከም ዝሃሲ ሓደ መጽናዕቲ ምርግጋጹን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም እናዓደምና ሕጂ ናብ ዝርዝራቱ ኣብ 1766 ዝወፀ ኣዋጅ ፕረስ ሽወደን ብዩኔስኮ ሽልማት ዝኽሪ ዓለምና ተዋሂቦም እዚ 250 ዓመታት ዝገበረ ሰነድ ኣዋጅ ፕረስ ኣብ ዓለምና ብዓይነቱ ንፈለማ እዋን ዝወፀ ሰነድ ኮይኑ ኣብ ውሽጡ መሰል ናጻ ፕረስ ከምኡውን ህዝቢ ኦፊሴላዊ መዛግብ ናይ ምርካብ መሰል ከም ዘለዎ ዝድንግግ እዩ እዚ ሰነድ ሓደ ካብቶም 4 ዓበይቲ መትከላት ቅዋም ሽወደን ጥራይ ዘይኮነ ሓደ ኣገዳሲ ክፋል ሃገራዊ መንነት ሽወደን እዩ ክብል ኣብ ሃገራዊ ቤተ ንባብ ሽወደን ንነዊሕ ዓመታት ዝሰርሐ ላይብረርያን ያንስ ክሬስሊን ገሊጹ ሽወደን ኣብ መትከል ነጻነት ፕረስ ኣብ ዓለምና መሪሕ ምዃና ኣገዳሲ ክፋል ሃገራዊ ንቕሓት ሽወደናውያን ምዃኑ ክሬስሊን ናስሚሩሉ ኣሎ እዚ ብዩኔስኮ ዝተዋሃበ ሽልማት ዝሐጉስ እኳ እንተኾነ ኣብ ሽወደን ብዛዕባ መሰል ሓሳብካ ምግላጽ ገለ ኣሻቐልቲ ምዕባለታት ምህላዎም ተገሊጹሉ ዶብ ኣልቦ ጋዜጠኛታት ዝተባሃለ ትካል ኣብዚ ዓመት ኣብ ዘውፅኦ ጸብጻብ ሽወደን ትሕት ዝበለ ደረጃ ምርካባ ዝፍለጥ እዩ ምክንያት ናይዚ ድማ ጋዜጠኛታት ሽወደን ብርክት ዝበሉ ብድሆታት ይገጥሞም ብምህላው እዩ ክብል ፕረዚደንት ትካል ዶብ ኣልቦ ጋዜጠኛታት ጨንፈር ሽወደን ዝኾነ ኤሪክ ላርሰን ገሊጹሎ ኣብ ዓለምና እናንቆልቆለ ብሰንኪ ዝመጽእ ዘሎ ስርዓተ ዴሞክራሲ ጋዜጠኛታት ምፍርራህን ካልእን ይበጽሖም ምህላው ሽወደን ኣብ ደረጃ ምደባ ነጻነት ፕረስ ካብ 180 ሃገራት ኣብ 4 ደረጃ ምህላዋ ብጽቡቕ ዝግለጽ እኳ እንተኾነ ከምኒ ኣዋጅ ስለያ ወፃኢ ግና ሕጂ እውን ንነጻነት ፕረስ ዕንቅፋት ይኾኑ ምህላዎም ላርሰን ወሲኹ መልኪቱሎ ብርሕቀት ዝውሃብ ኮርስ ቋንቋ ሽወደን ካብቲ ኣብ ክላስ ዝውሃብ ኣዝዩ ዝኸበደ ብምዃኑ መጥፍእ ግዜ እዩ ክብል ኣብ ሽወደን ን3 ዓመታት ኣብ ደሴት ገርንሰይ ዝተቐመጠ ኬቪን ሌክራስ ገሊጹ ንሱ ኣብ ክላስ ኣብ ዝውሃብ ዝነበረ ኮርስ ይብዛሕ ይውሓድ ገለ ይመሃር ምንባሩ ካብዚ ሕጂ ዝውሃብ ዘሎ ናይ ርሕቀት ትምህርቲ ግና ዝኾነ ረብሓ ይረክብ ዘይምህላው ወሲኹ ገሊጹሎ ምምሕዳራት ከተማ ሽወደን ኮርስ ቋንቋ ሽወደን ብርሕቀት ምሃብ ከም ንቡር ይቕበልኦ ምህላውን ዓስታት 17 ሚእታዊት ካብ ተምሃሮ ስደተኛታት ከዓ በዛ ኣገባቢ ይመሃሩ ምህላዎም ሬድዮ ሽወደን ካብ ቫርምላንድ ዘካየደቶ ዳሃሳስ የመልክት እዚ ናይ ርሕቀት ትምህርቲ ብምኽንያት ስራሕን ጉዳያት ስድራን ዝወሓደ ግዜ ንዘለዎም ዝሓሸ ኣገባብ ምዃኑ ዘጠቐሰ ኬቪን ኣብ ናይ ክላስ ኮርስ ብውሕዱ ካብ ኣካላዊ ምንቅስቓስ መምህር እንታይ ክብል ከም ዝደልየ ገለ ትሕዚኻ እዚ ናይ ሕጂ ናይ ርሕቀት ትምህርቲ ግና ዝተፈልዩ ክብል ወሲኹ ሓቢሩሉ ኣብ ዳላርና ብርሕቀት ኮርስ ቋንቋ ሽወደን ዝወስድ ዘሎ ፓኪስታናዊ ሞሕሲን አልሑሴን ግና ዝተፈልየ ርእይቶ እዩ ዘለዎ እዚ ኣገባብ ኣመሃራ ኣብ ስራሕ ንዝርከቡ ዓብዪ ዕድል ምዃኑ ይገልጽ ኣብ ስራሕ ኣብ ናይ ሻህ ሰዓታት መባእታዊ ዝርርብ ምግባር ከም እተለማመደ እንተኾነ ግና ምልከት ቋንቋው ካብዚ ዘለዎ ዝሓሸ ክገብር ድልየት ከም ዘለዎ ሓቢሩሎ ኣብ ስካነ ጉትላንድ ከምኡውን ክፋላት ደቡባውን ማእከላይን ሽወደን ባርዕ ጫካ ክኽሰት ከም ዝኽእል ኣገልግሎት ክሊማ ሽወደን ኣተሓሳሲቡ ኣብ ሰሜን ኖርላንድ ትርከብ ኢንላንድ እውን ኣዝዩ ነቕፂ ብምህላው ባርዕ ጫካ ክኽሰት ከም ዝኽእል እቲ ትካል ወሲኹ ገሊጹሎ ካብ ትማል ሰሉስ ንጎት ሒዙ ኣብ ደቡብ ስቶክሆልም ሃኒንግ ባርዕ ጫካ ምኽሳቱ እንተኾነ ግና ሰራሕተኛታት መጥፋእቲ ሓዊ ኣብ ትሕቲ ቁፅፅር ከም ዘእተዎ ሬድዮ ሽወደን ጸብጺባላ ቅድሚ 25 ዓመታት ምስ ዝነበረ ብምውድዳር ኣብዚ ሕጂ እዋን ኣብ ሽወደን ዝወሓደ መጻወቱ ቆልዑ ሜዳታት ምምሕዳራት ከተማ ምህላው ዩኒቨርሲቲ ስነ ፍልጠት ሕርሻ ዝገበሮ መጽናዕቲ መልኪቱ ኣብዚ ሕጂ እዋን ኣብ ሽወደን ኣስታት 10,000 መጻወቲ ሜዳታት ቆልዑ ምህላው እዚ ድማ ምስ ቅድሚ ረብዒ ዘመን ዝነበረን ክወዳደር ብፍርቂ ዝውሕድ ምዃኑ እዞም ተመራመርቲ ገሊጾም ኣለዉ እዘን ምምሕዳራት ከተማ ነዚ ሜዳታት ንምዕቃብ ብዙሕ ምስራሕ ከም ዘድልየን እዚ ድማ ገንዘብ ዝሓትት ምዃኑ ኣብቲ መጽናዕቲ ተመልኪቱሎ እዚ ድማ ምምሕዳራት ከተማ ኣብ ክንዲ ኣብ ብዝሒ ኣብ ውሕድን ሰፋሕትን መጻወቲ ቆልዑ ኣተኪሮ ገይረን ይሰርሓ ምህላውን ሬድዮ ሽወደን ጸብጺባላ
ኣብ ቀዳማይ ሲሶ ዝሒዝናዮ ዘለና ዓመት 24 ትሕቲ 18 ዝዕድሜም ኮተቴ ምስ ብረት እተተሓሓዘ ገበን ብምፍጻሞም ኣብ ትሕቲ ቀይዲ ምእታዎም ተፈሊጡ። እዚ ኣብ ዝሓለፈ ዓመት ምስ ዝነበረ ብተመሳሳሊ ገበን ተፈጸመ መውዓል ቀይዲ ክወዳደር ብሓሙሽተ ዕጽፊ ከም ዝዛይድ ካብ ፖሊስ እተረኽቡ ኣሃዛት ኣመልኪቶም። እዚ ምውሳኽ ንዞባ ፖሊስ ሰሜን ገዲፍካ ኣብ መላእ ሽወደን ይረአ ምህላው ተገሊጹሉ። ኮተቴ ነቶም ኣብ ሽወደን ኣብ ዝተፈላለየ ከባቢታት ገበናት ዝፍጽሙ ጉጅለታት ኣጽዋር ኣብ ምልላስ ይነጥፉ ምህላዎም ኪላ ገበን ከምኡውን ንፖሊስ መጽናዕቲ ዘዳሉ ቬንጌኖት ይሕብር። ዝበዝሐ ገበናት ኣብ ስቶክሆልም ዝተፈጸመ እዩ ብመሰረት ጸብጻብ ሬድዮ ሽወደን። ኣብ ኣህጉራዊ ዲፕሎማሲ ልሙድ ዝኾነን ኣብ ሃገራት ዝፀዓንን ቁጠባዊ እገዳ ሃስኡ ኣብ ዝደኸዩ ክፋላት ሕብረተሰብ ምዃኑ ተገሊጹ። ኣብዘን ሃገራት ቁጠባዊ ዕቤት ብ2 ሚእታዊት ኮንቆልቁል ከም እተረኣየ ብሕቡራት ሃገራት ተፀዓኑ ቁጠባዊ እገዳታት ኣመልኪቱ ኣብ ቀረባ እዋን ዝተገብሩ መጽናዕትታት ኣመልኪቶም ኣለዉ። እዚ እገዳ ን10 ዓመታት ምስ ዝቕጽል ኣብ እቶት ነፍሲ ወከፍ ዜጋ ዘን ሃገራት ናይ ኣስታት 25 ሚእታዊት ምንካይ ዘስዕብ እዩ። ተመሳሳሊ ሕቡራት መንግስታት ኣሜሪካ ትጽዕኖ በይናዊ እገዳ ዓመታዊ ናይ 1 ሚእታዊት ምጉዳል ቁጠባ ዘስዕብ ኮይኑ ኣብ ዝተናውሐ ዓመታት ኣብ ኣታዊ ነፍሲ ወከፍ ዜጋ ክሳብ ናይ 13 ሚእታዊት ምጉዳል ከም ዘስዕብ እቲ መጽናዕቲ ወሲኹ መልኪቱሎ። ቁጠባዊ እገዳታት ኣብ ድኽነትን ጥቓ ድኽነትን ንዝርከቡ ሰባት እዮም ዝያዳ ዝሃስዩ ዘለዉ። ብፍላይ ድማ ብኣሜሪካ ዝፀዓኑ እገዳታት እዚ ከም ዘስዕቡ ተረጋጊጹሎም። ንኣብነት ኣብ 2012 ኣብ ልዕሊ ኢራን ብእተፀዓነ እገዳ ዝያዳ ዝተሃስዩ መንስያትን ዝተሓተ ዓቕሚ ትምህርቲ ዘለዎምን ክፋላት ሕብረተሰብ እዮም ክትብል ሓላፊት መጽናዕትታት ቀረፅን ፊስካል ፖሊስን ፍሎሪያን ኑሜር ገሊጻ ኣላ። እዚ መደምደምታ 160 ሃገራት ድሕሪ ምጽናዕ ዝተበጽሐ ምዃኑ ሄልሲንኪ ታይምስ ጸብጺባ ኣላ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና መወዳእታ ኣሜሪካ ኣብ ውሽጣዊ ጉዳያት ሩስያ ኢዳ ከተእቱ ከም ዘይትድሊ ገሊጻ። ካብ ዩክሬን ዶብ ሰጊሮም ናብ መሬት ሩስያ ዝኣተዉ ዕጡቓት ከም እተሳዕሩ ብሞስኮ ዝተዋሃበ መግለፂ ስዒብ እዩ። እዚ ናይ ኣሜሪካ መግለፂ ወፂኡ ዘሎ ሩስያ ነተን ዝዓነዋን ዝተማረኻን ተሽከርከርቲ ስራሓት ሃገራት ምዕራብ እንተላይ ስራሓት ኣሜሪካ ዝኾና ተሽከርከርቲ ሃንቪስ ዘርኢ ስእልታት ዘርጊሓላ። ዝሓለፈ ሰኒ ክፋል ዶብ ዞባ ቦልጎሮድ ከም እተጠቕዐን እዚ ድማ ድሕሪ ወራር ሩስያ ኣብ ልዕሊ ዩክሬን ዝተፈጸመ ዶብ ሰገር መጥቃዕቲ ምዃኑ ሬድዮ ቢቢሲ ጸብጺባ ኣላ። ይኹን እምበር ኣሜሪካ ኣብ መሬት ሩስያ ዝኾነ ሱልካ ኮነ መጥቃዕቲ ክፍጸም ኣየተባብዓኩም ክትብል ነቲ ክስ ሩስያ ነጺጋቶ ኣላ። ኣጽዋራት ኣሜሪካ ኣብ ልዕሊ ሩስያ ኣብ እተገብረ መጥቃዕቲ ኣብ ጥቕሚ መውዓሉ መልኪቱ ኣብ ማሕበራዊ መራኸቢ ብዙሃን ብዛዕባ ዝገዋሕ ዘሎ ሓበሬታ ኣፍልጦ ከም ዘለዎ ዝገልጽ ኣፈኛ ስቴት ዲፓርትመንት ማቲዩ ሚለር ዩክሬን ነዚ ኩናት ብኸመይ ኣገባብ ተካይዶ ንኣ ዝምልከት እዩ ኢሉ ኣሎ። በዚ ኣብ ውሽጢ መሬት ሩስያ ብሱልካ ዝተገብረ መጥቃዕቲ ሩስያ 70 ዕጡቓት ዩክሬን ምቕታላ ገሊጻ ኣላ። ዝኾነ ግና ኪየቭ ነዚ ከም ዘይፈጸመቶ ምኽሓዳን ክልተ ኣንጻር መንግስቲ ቭላድሚር ፑቲን ዝቃለሱ ዕጡቓት ጉጅለታት ሓላፍነት ወሲዶም ምህላዎምን ሬድዮ ቢቢሲ ወሲኻ ጸብጺባ ኣላ። ባር ክቡራት ሰማዕትና ንሎሚ ረቡዕ 24 ግንቦት ብሃርሜኒ ሚድያ ዝተዳለዉ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም እናመስገና በዚ ንሰናበተኩም ሰላም። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን